አንተ ወዳ علي ጅግና እንታይ ኢሎምኻ አንተ ወዳ علي ሰባር ፎርቶ አመት ካምበር ኮይኑ ካብት ሰናበቶ ነት ቅርዓት ሕሱራት ውርደት ዘጸልመቶ ነት ደምበቅ ሱራት ፍትሕ ዘሐርበቶ ሀገር ህዝብ ኸሎ ሓደ ዝበሓቶ እቲ ሕንቅል ሕንቅል ኢተይ ዘቕረብካዮ ሕቶ መልሲ ኸም ዘይረኸበ ዘስልጡ መጓቶ የርዳኣካ ኣለኹ ናይ ዝባን ክትፈልጦ ንስኻ ኸ እንታይ ኣለካ ወረ ናይቲ ትሕቲ መሬት ንኣካልካ ዝዋሓጦ ረኺብካዮም ዶ ረኺብካዮም ዶ ነቶም ዝቐደሙ መሬት ከየሃመም ጉድጓድ ዝሰጠሙ ዓንዲ ማእኸል ኮይኖም ሃገር ተሰከሙ ንስኻ እትብሎ ምስ ፈሊጥና እዮ ኣሎና ንሳቶም እንታይ በሉ ደኣ ነገረና ወዲ ዓሊ ጅግና እንታይ በሉኻ ወዲ ዓሊ ቃል ዓለም ገዲፍካ ካብ ክሳድ ንላዕሊ ሓቂ ተዛረብ ብዘይምኸወሊ ንገረና ቶም ውርድያት ሰብ ዕሊ ቶም ሰብ መትከል ሰብ ሓይሊ ቶም ሰብ ጽንዓት ሰብ ዓቕሊ ትንፋስ ሃገር ባትሪ ገድሊ ቶም ውፍያት ሰብ ሕድሪ እወ እንታይ ኢሎምኻ እቶም ኣብ እምነት ቅድሚት ተመዝገቡ እቶም ሓላላት ቀትሪ ዘዓረቡ ዕምበባዶ ተጸበይዎ ውቅቡ ጐላዕላዕ ዝበለ ደሞም ተመጊቡ ወይስ ኣጊምዎም ቃላት ካብ ምቕላቡ ምእማን ሰኣንዎ ታሪኽና ንባቡ ኣንታ ወዳ ዓሊ ንገረና ኣባ ሓቂ ትሕቲ መሬትታ ዝርከባ መዓስጠፊኢና ሓሶት ልዕሊ መሬት ከም ዘጻገመካ ኣብ ስፍራ ቕኑዓት ግን በጃኻ ጽምም ኢልካ መቐለና ወሬ ዋላ ኢለኸፍ መሪሩ ኻብዕሬ ኣስቴና ንጽፉ ሕልቡ ዘይካባና ኢነጢቡ ዋላ ደሜን በዓና ዓቕልና ጻቢቡ ናባና ምለሶ ከፊእ ወቂቡ ጨንፍርና እንዲዩ ጭብጫቡ ንሕና እንዲና ገረቡ ኣብታ ቐዳመይቲ ምዕራፍ ናይታ ቐዳመይቲ መጽሓፍ እኪተይ ኢሳያስ ዘርእስቱ ምሰዘንተኻሎም ሕዝዳኑ ጥልመቱ ሕድሮም ተኸዲዑ ሓጢኣቶም ምስ ሰምዑ እንታይ ዳኣበሉ እቶም ጻድቃናት ሽዑ ተቐዳደሙ ዶ እንታ ናብቲ ኣፍ ደገ መቓብር ተረኸቡ መሳልን ናብ ዓለም ዘቐልቅል ወይ ሕነ ክፈድዩ ወይ ክገንሑ ሲኦል እቲ ናሕሲ መሬት ከ ኣዕጽምቶም ዝጸሮ ተሸሽ ተሸሽ ዶ በለ ከኸብከም ዝተወርወሮ ወዲ ዓሊ ጅግና ተዛረብ በጃኻ ኣብቲ ደንቢ ሓሶት እኳ ሓቂ እተዛረብካ ኣብ ስፍራ ቕኑዓት ከመይ ኣጊሙካ ኣይትእመኖ ከይሲ ሜትካ እንተበለካ ኣፍካ እንተተዓብሰ ኣይጠፍአን ቃልካ የዛርበናኣሎ ይነብር ሓድግኻ ኣብ ልቢ ሚልዮናት ብሂወት ኣለኻ ተዛረብ እንዶ በጃኻን ጐድጕዶ ቃላትካ እንተሓሸ ረድኤት ናይ ማዕዶ መዓንጣናት ቢዑ ንልብና እንተመዓዶ ነቲ ሓዊ ኢሳያስ ዝኣጐዶ ትክ እንተገበሮ ሰማይ ተወሰዶ ደበና ቐይሩ ከማይ እንተውረዶ እኽሊ ኸነብቁል ምስ ነፍሲ ዝቃዶ ወዲ ዓሊያ እንታ ጸዋር ቀንዴል ተኳስ ሓቂ ጀነራል ናይ መሰል ኣብቲ ቐላይ በለጽ ኣብቲ ባሕሪ ጥልመት መርገጽ እግሩ ኮንካ ጥሉል ደሴት ሓቢርካና ኔርካና ህይወት ኣፋፌት ሓንጊድና ደኣ እምበር ተሓሲምና ድሕነት እነናልካ ሕጂ በባትር ንዝመት ምስ ሰብ ተወሊድና ምስ ዓሳን መውት ባሕርን ምድረ በዳን ምቅሊቱ የቋመት ኣወ ዘይርአ ርኢና ጸሊኡልና ኣምላኽ ዕዳ ፍርሒ መቕጻዕቲ ምንብርካኽ ዕሸላትና ተወሊዶም ከይኣኸለ ዕምሪ ኣንስትና ሓሪሰን ትሕቲ ባሕሪ ዕትብተና ለሊናዮ ኮይኑ ምእሰሪ ኣሕዋትና ምስ ገበርኦ ሰማይ መጻዕሪ ፓይሎት ገሪምዎ ኣብ ህዋ በራሪ ወዲ ዓሊ ወሴ ዘበልኩልካ ወወሰኑ ናይ ላምፔዱዛ ይጽናሐለይ ብዅድኑ ኣካልካ ስኳ ተዓቒቡ ኣብ መሬቱ ኣማኢት ኣለና ዓዱጓና ኸርቲቱ እቶም ቀተልትኻ ብደቦም ዝመቱ ርኢናዮም ኢና ምስሬታሳት ክማጐቱ ወዲ ዓሊ ንየበሎ ወረይ መርድዕ ሕልፈት ሽክናኻ ኸይፍንካሕ ብጭንቀት እንታይ እሞ ኽደግመሉ እልብኣልቦ ጥፍኣት ወዲ ዓሊ ጅግና ወዲ ዓሊ ሓጥር የሓይሽ ዝበልካዮ ምስ ጀጋኑ ተሽክል መዓስጠፊኡና ኣይኮነናን ምስጢር ንሕመቕ ጸይንካ ሰናይ ከተተግብር ዓለም ምቕያርካ ዓለምና ኽትቅይር ግቡእ ምፍጻምካ ዘዕበየካ ኣመል ለካስ ግንባር ኢኻ እተመንጩ ዕድል ወይልና ደኣ ንሕና ዝጠፍኣና ንቡር ምስ ሓረትና ንውዕል ንሓድር ንትእዛዝ ምውታን እሽሕራይ ንብል ስዋኣት ንጽውዕ ረድኤት መቓብር ኣንቱም ህዝቢ እዛ ናይ ደም ሃገር እንታይ ወሪዱና ኣብ ሰይጣን ዘደብር እንተ ተዓሚትካ ኮ ቀትሪ እውን ጸልማት እዩ ካብ ፀሓይ ዝኽወል ድቃሲ ኣኽለና ሃየ ንበራብር ሓንጎልና ቋሕ ይበል ፍጮና ነጉርፎ መልክዕና ይነጸር ምቑሕ መልክ ንስበር ሓዲኡ ባ ንግበራ ነዛ መሬት ናይ ሰብቲ ኹኒሕ ደጋ ኣራዊት መዓታይ ወዳእ ትጠዓሞቕ ሳነት በጃ ንዶ ንኹኖ ነዚ ምቕሉል ህዝቢ ብሓሙሽተ ሚልዮን እኳ እዩ ካብ ሓደ ዝዓቢ ደቂ ዓሊ ንኹን ብእልፊ በሸሓት
ጅግና ይመለስኒውን አብዳግማዊ ህወት ታሪኺው ሐድግ ዝኸውን አብነት ጅግና ምኻኒው ዝቀለለ ብልሃት ዘይወርሱ ዘይውርሱ ድንግዛዛ ፍጥረት በሃማት ተኾይና ሳይናሕስን ይጥፋት ነጃኹም ንላዓል ነነብስና ንሕተት ኢደይ ኢድካ ንበል ንድሕነትና ንኽተት ملكي فرس حقي ينقس زل ألماو زخري نودع علن سماعتات إيرتران